ሰላም ሰላም ኩራት ተኸታተልተይ ከመይ ትኾኑ? ኣነ እግዚአብሔር ይመስገን ሰላም እየ። ንስኻትኩም ሰላም ክትህልውና ተመንሁ ከም ፍቃድ ኣምላኽ ሕቶን መልስን መንፈሳዊ ሕቶን መልስን ሓቢርና ንከታተል። በስመ አብ ወመንፈስ ቅዱስ ሓደ ኣምላክ ኣሜን። ኣዴና ቅድስቲ ድንግል ማርያም ኣቦኣን ኣዲኣን መነመን ይበሃሉ? ኣቦኣ ኢያቄም ኣዲኣ ሃና ይበሃሉ። ኣዴና ቅድስቲ ድንግል ማርያም መዓዝ ተጠኒሳ? ዕለት 7 ነሓሰ ተጠኒሳ። ኣዴና ቅድስቲ ድንግል ማርያም መዓዝ ተወሊዳ? ዕለት ወርሒ ኣበይ ቦታ? ወርሒ ግንቦት ዕለት 1 ኣብ ደብረ ሊባኖስ ተወሊዳ። ኣዴና ቅድስቲ ድንግል ማርያም ናብ ቤተ መቅደስ ዝኣተወትሉ ዕለት ወርሕን መዓዝ እዩ? ዕለት 3 ወርሒ ታሕሳስ። ኣዴና ቅድስቲ ድንግል ማርያም ኣብ ቤተ መቅደስ ዝምግባ ዝነበረ መልኣኽ መን ይበሃል? ቅዱስ ፋኑኤል መልኣኽ ይበሃል። ኣዴና ቅድስቲ ድንግል ማርያም ኣብ ቤተ መቅደስ ክንደይ ዓመት ፀኒሓ? ኣብ ክንደይ ዓመት ናብ ቤተ መቅደስ ኣትያ? ጠቕላላ ካብዛ ምድሪ ክንደይ ዓመታት ፀኒሓ? ኣዴና ቅድስቲ ድንግል ማርያም ኣብ 3 ዓመታ ኣብ ቤተ መቅደስ ኣትያ ኣብ ቤተ መቅደስ 12 ዓመት ፀኒሓ 15 ዓመታ ከዓነ ካብ ቤተ መቅደስ ወፅያ ጠቕላላ ዓመታ ከዓነ 64 ዓመት ኣብዛ ምድሪ ተቐሚጣ። ንኣዴና ቅድስቲ ድንግል ማርያም ብድንግልና ጠኒሳ ብድንግልና ከም ትወልድ ዘበሰራ መልኣኽ መን ይበሃል? ቅዱስ ገብርኤል መልኣኽ ይበሃል። ኣዴና ቅድስቲ ድንግል ማርያም ክትስደት ከላ ምስኣ ዝነበሩ መነመን ይበሃሉ? ቅዱስ ዮሴፍን ሰሎሞን ይበሃሉ። ንኣዴና ቅድስቲ ድንግል ማርያም ንግብፂ ክትስደት ከላ ዝረኸብዋ ሸፋቱ መነመን ይበሃሉ? ዳክሮስን ጡጦስን ይበሃሉ። ኣዴና ቅድስቲ ድንግል ማርያም ኣብ ስደት ክንደይ ዓመት ገይራ? 3 ዓመትን 6 ወርሕን ፀኒሓ። ኣዴና ቅድስቲ ድንግል ማርያም ኣብ ክንደይ ዓመታ ዓሪፋ? ወርሒ ዕለት ኣብ 64 ዓመታ ዕለት 21 ወርሒ ጥሪ ዓሪፋ። ኣዴና ቅድስቲ ድንግል ማርያም ኣበይ ተቐቢራ? ዕለት ወርሒ መዓልቲ? ዕለት 14 ወርሒ ነሓሰ ኣብ ጌቴ ሰማኒ ተቐቢራ። ኣዴና ቅድስቲ ድንግል ማርያም መዓዝ ዓሪጋ? ዕለት ወርሒ? ዕለት 16 ነሓሰ። ኣዴና ቅድስቲ ድንግል ማርያም ክትዓርግ ከላ ዝረኣያ ሃዋርያ መን ይበሃል? ሃዋርያ ቅዱስ ቶማስ ይበሃል። ናይ ኣዴና ቅድስቲ ድንግል ማርያም በዝሒ ኣስማታ ክንደይ እዮም? 120 እዮም። ናይ ኣዴና ቅድስቲ ድንግል ማርያም ኣብ ዓመት ክንደይ ዓበይቲ በዓላት ኣለውዋ? 33 ዓበይቲ በዓላት ኣለውዋ። ውዳሴ ማርያም ዝፀሓፎ ኣቦ መን ይበሃል? ኣቦና ኤፍሬም ሶርያዊ ይበሃል። ዓንቀጸ ብርሃን ዝፀሓፈ ኣቦ መን ይበሃል? ቅዱስ ያሬድ ማህሌታይ ይበሃል። የወድስዋ መላእኽቲ ዝፀሓፉ ኣቦ መን ይበሃል? ኣባ ጊዮርጊስ ዘጋስጫ ይበሃሉ። ሰነ ጎልጎታ ዝፀሓፈ ኣቦ መን ይበሃል? ወንጌላዊ ዮሃንስ። ቅዳሴ ማርያም ዝፀሓፉ ኣቦ መን ይበሃሉ? ኣባ ሕርያቆስ ይበሃሉ። ተኣምረ ማርያም ዝፀሓፉ ኣቦ መን ይበሃል? ኣባ ደቂስዮስ ይበሃል። ንጽዮን ዝጸልኡ ኩላቶም ይሕፈሩ ንድሕሪት እውን ይመለሱ። መዝሙር ዳዊት 129 ቁጽሪ 5 ዝነጥብ ዝጎደለ መጽሓፍቲ መላእኽቲ ተኣረመለይ። ወስብሐት ለእግዚአብሔር።